ዛንታታት ናይ ቀደም። ሕራይ እምበኣር፣ ስጋዕ እዚ ሕጂ በጺሕናዮ ዘለና፣ ተዕልለና ዘለኻ፣ ነመስግነካ። ካብኡ ቀጺልና ክንሓተካ ንደሊ እንታይ እዩ፣ ኣብቲ ትገብርዎ ነበርኩም ኣኼባታት፣ እንታይ ዓይነት ሽግራት ይጓነፈኩም ነይሩ? ከምኡ ድማ እቲ ትገብርዎ ነበርኩም፣ ተካይድዎ ነበርኩም ስራሓት እንታይ ዓይነት ስራሓት እዩ ነይሩ? እቲ ጸብጻባትኩም ከ ብኸመይ ኢኹም ትልእክዎ ነይርኩም? ጽቡቕ። ሕራይ። እቲ ንሰርሖ ስራሕቲ ወይ እቲ ካብቲ መስረታት ዝመጸና መልእኽትታት ግድነት እዩ ናብ መርሕነት ቦርት ሱዳን ንልእኮ። ሕጂ እቲ መርሕነት ቦርት ሱዳን ተቐቢሉ ቀልጢፉ መልሲ ይበናን እዩ ነይሩ። ጥራይ ተቐቢሉ ይሕዝ ነይሩ ምስሉ። ሕጂ ኣብዚ ናይ መጨረሽታ እንታይ ንገብር ኣለና? ብዘን መስረት ናህና እንታይ ኢኹም ትገብሩ ዘለኹም? ግድን ለውጥስ ክህሉ ኣለዎ። መምርሒና እዚ ኢልካ ብኡ ክትእሰር የብልካ። ምስቲ ኩነታት ክንከይድ ኣለና እናበሉ እዞም ቃዒዳቶም መሰረት ጉጅለታት ነናቶም ርእይቶ እንዳሃቡ ብዙሕ ግዜ ተኻይዱ። ንሕና እውን ብወገንና በቲ ናቶም ዓጊብና፣ በቲ ንሕና ንሪኦ ዘለና እውን ዓጊብና ዕጉባት ስለ ዝነበርና ግድነት እዩ ሓይሊ የድሊ ኢልና ድማ 10 ግዜ ንልእከሎም ኣለና። እንተኾነ ግን፣ ኣይከውን ዶ፣ ሎሚ ይከውን እዩ፣ ከምዚ ይከውን እዩ እንዳበሉ ይኣብዩና ኣለዉ። እዚ ድማ ንምንታይ እቲ እንታይ እዮም ዝብሉ ዘለዉ ንሳቶም ተሓሳቦም፣ ብናዕቢ ህዝቢ ክግምጠል እቲ መንግስቲ፣ ያኒ ሰውራ ሻዕብያ ይበሃል እዩ እቲ ዕላማ ናቶም ወይ እቲ ዕላማ ናይ ሓረካ። እንተኾነ ግን እዚ ነገር እዚ ኣብ ኤርትራ ክዕወት ኣይክእልን እዩ። እዛ ሓሳብ እዚኣ ሲ፣ እዚ ሰውራ ሻዕብያ ዝብልዎ ኣብ ኤርትራ ክትዕወት ኣይትኽእልን እያ ብዝኾነ ይኹን መንገዲ። ኣብ ሱዳን ግን ተዓዊቱ እዩ። ክልተ ሰለስተ ግዜ ኣብ ሱዳን መንግስቲ ቀይሮም እዮም። ብሰላማዊ ሰልፊ መፂኦም ጀሚሮም። ንኣብነት እብራሂም ዓቡድ ብህዝቢ እዩ ተገምጢሉ። ህዝቢ ተገምጢሉ፣ ኸሊል ገሚን ዝብልዎ ነይሩ፣ ብህዝቢ ተገምጢሉ። ስጋዕ እዚ ናይ መጨረሽታ ስዋር ዘሃብ ዝመፀሉ ናይ ወዲ ማህዲ ዝነበረሉ ብህዝቢ ተገምጢሉ። ግን ሽዑ ፖሊስ ኣትዩ፣ እቲ ወታደር ኣትዮ ነቲ ነገር መረጋግኢ። ሽዑ እዚ መሓመድ ስዋር ደሃብ ዝብልዎ ሰብኣይ ጀነራል፣ ንሱ ሕጂ ዋታ ስልጣን ኢልዎም ንሓንቲ ዓመት። ካብኣ ኣይሕዛን እየ ኢሉ ከምታ ውዕሉ ዓመት መሪሕዋ እታ ዓዲ። ኣብቲ ዓመቱ እንቲኻባት ምርጫታት ተገይሩ መራሒ መፂኡ ንዕኡ ረኪቦም። ከምዚ ሰብኣይ እዚ ንፁህ ኣብ ኣፍሪቃ ሲ ከምዚ ተራእዩ ይፈልጥኒ። እታ ዝበላ ቃል ኣተግቢርዋ። ሕጂ ንምንታይ እዩ ብዓድና ክኸውን ኣይክእልን እዩ እዚ ምግምጣል መንግስቲ ንብል ዘለና ንሕና? ኣብ ሱዳን ንምንታይ ተዓዊቱ ኢልና ቅድም ክንፈልጥ ኣለና። ኣብ ሱዳን ንምንታይ ተዓዊቱ? እቲ ሰራዊት ሱዳናዊ ሰራዊት፣ ናይ ሱዳን ሰራዊት እዩ። እቲ መራሒ ሱዳናዊ መራሒ እዩ። እቶም ፖሊስ ሱዳናውያን እዮም፣ ኩሎም ሱዳናውያን እዮም። ሕጂ እዚኦም እቲ ሰላማዊ ሰልፊ ዝገብር ዘሎ ህዝቢ ከመይ እዩ? ሱዳን እዩ። ሕጂ እዚኦም ምስ መፁ ነቲ ኣንጻር ናይቲ መንግስቲ እንዲዮም ክግምጥሉ፣ ናይ ሓደ መዓልቲ፣ ክልተ መዓልቲ እቶም ፖሊስ፣ ኣንጻር እቲ ህዝቢ ኮይኖም ገለ ሰባት ተኩሶም ቀቲሎም ይኾኑ። በዓል ኣልቁረሺ ዝበሃሉ ተምሃሮ ናይ ጃምዓ ዝነበሩ ዝሞቱሉ እዩ። ቀቲሎም። እንተኾነ ግን ካብኣ ንጽባሒታ ግምጥል ኢሉ እቲ ጄሽ ኩሉ ንዓቡድ ጎቲቱ ውሪድዎ። ስለምንታይ? ኩሎም ሱዳናውያን ስለ ዝኾኑ። ኣብ ኤርትራ ክዕወት ዘይክእል ከ ንምንታይ እዩ? ኣወል እቲ ዝመርሓና ዘሎ እቲ መንግስቲ፣ መንግስቲ ኢትዮጵያ እዩ። እቲ ሰራዊት ኣካቢብና ዘሎ ሰራዊት ኢትዮጵያ እዩ። እቲ ሰላማዊ ሰልፊ ዝገብር ዘሎ ናይ ኤርትራ ህዝቢ እዩ። ሕጂ ሲ ንሕና ሰላማዊ ሰልፊ ወፃና ነቲ መንግስቲ፣ ናይ መንግስቲ ኢና ክንግምጥል። ነቲ ኣዲስ ኣበባ ዘሎ መንግስቲ ድዩ ወላ እዚ ናይ ኣብ ኤርትራ ዘሎ መንግስቲ? ሕራይ ንዕኡ ክንግምጥል እውን ወላ እዚ ኤርትራ ዘሎ ንበል። ንዕኡ ክንግምጥል እንተተሲእና እቶም ጦር ሰራዊት እዮም ዝመፁ። ጦር ሰራዊት ድማ እንታይ እዮም ኢና ንሕና? ወላ ሓንቲ ይኮና ንሕና። እቲ እቶም ሱዳን ግን ወዲ ሓወቡኡ፣ ሓዉ፣ ወዲ ሓትኑ፣ ወደሙ ኣሕዋቱ ክቐትል ኣይደልን፣ ኣሕዋተይ ኣይቀትልን ኢሉ ነቲ ረኢስ ኣውሪድዎ። እዚኦም ግን ጦር ሰራዊት እዮም በልዎም ክተልዎም ረሻ ገብሩኻ፣ ርሽርሹኻ። ብምንታይ ክትዕወት ኢኻ? ክትዕወት ኣይትኽእልን ኢኻ። እንታይ ደኣ ኢልካ ክትገብር ዘለካ? ከምቲ ሓይሊ ናቱ ሓይሊ ናካ ጌርካ ብሓይሊ ኢኻ ክትቃወሞ ትኽእል። እዚ እዩ ንዓና ከዕውተና ዝኽእል እምበር፣ እዚ ንገብሮ ዘለና ዘዕውተና ኣይኮነን ኢልና ክንደይ ግዜ ጽሑፍ ንፖርት ሱዳን ሰዲድና። ሕጂ ክንሰዶ ከለና እቲ ጸብጻብ እንደ ኣብኣ እንደ ኣብታ ዝሓተትካኒ ክመልሰካ። ሕጂ እንታይ ንገብር ነርና? ሰብ ኢና ንሰድድ ነርና። ሕጂ ብዛ ናይ መጨረሽታ ንማሕሙድ ንልእኮ ኣለና። ኣርባዕተ ሓሙሽተ ገጽ ይኸውን ጽሑፍ፣ ናይ መጨረሽታ ርእይቶና ዝጸረየ ናይ ህዝቢ ርእይቶን ኣድላዪ ከም ምዃኑ ብረታዊ ቃልሲ ክህሉ ከም ዘለዎን እዚ ጽሒፍና ንሰድድ ኣለና። ሕጂ ከመይ ጌርና ንስደዶ ንብል ኣለና። ሕጂ ዓርክና ሳፊ ዓብዱልቃድር፣ ሳፊ ስዒድ፣ ሳፊ ዓርክና ዝነበረ፣ እዝኑ ጽምም ዝብል ዝነበረ፣ ሳፊ ዕላጅ ኢልና ንጽውዖ ነበርና፣ ሳጓ ናቱ። ሕጂ እሱ እንታይ ነይራቶ፣ ኣብታ እግሪ ባሻውል ጫማ ይሰርሕ ሳእኒ። ሕጂ ናብኡ ንኸይድ ኣለና፣ ሳፊ ስሩዕ ናህና እዩ። ሕጂ ናይ ሰንደል ብዓቐን ማሕሙድ ክትሰርሕ ኢኻ፣ ግን እታ ውሽጣ ኩላ ክትፍግፍጓ ኢኻ ኢልና። ፈግፊጉና እተን ዶኩሜንት ብኣ ከነእትወን ኢና። ድሕሪኡ እሱ ከምታ ብክእለቱ ዘሎ ክዓጽዋ እዩ። ከምዛ ሳእኒ ናይ ብሓቂ ኣብኣ ረጊጽዋ ክኸይድ ተሰማሚዕና ከይድና ምስ ማሕሙድ። ሳእኑ እግሩ ዓቂኑሉ ቢሉሉ። ሕጂ እምበኣር ጽባሕ ወዲእካ ጽናሕ ክንመጽእ ኢና ኢልናዮ። ሕጂ ሓፊሩ ቢሉ ኣቐሪብዋ፣ ሓቢኡ ኣቐሚጥዋ። ሕጂ ንጽባሒቱ ከይድና ንሪኣ ኣለና ጽብቕቲ። እዘን ዶኩሜንት ሂብናዮ ኣብኣ ኣእትይወን ዓጽይዋ። ኣብኡ ድኳን ዓጽዩ ኮፍ ኢልና እንዳዕለልና ሰሪሑ ወዲእዋ። ሕጂ እምበኣር ቅድሚ ምኻዱ ንማሕሙድ ሰሙን ርገጽ ኣብዚ ዓዲ ሓዳስ ከይትመስል ኢልናዮ። ሰሙን ረጊጽዋ ኣብ ኣስመራ። ሰንደል፣ ጽቡቕ ሰንደል እዩ ሰሪሑ። ሕጂ ንዓ ኪድ ኣብጽሓያ ኢልና ንፖርት ሱዳን ንሰደላ። ሕጂ ሒጅዋ ከይዱ ከምቲ ዝበልናዮ ብኣፉ ይገድፍ፣ ብጽሑፍ ኣይገድፍ፣ የቕርበሎም ኣሎ። ወላ ሓንቲ። ሕጂ እንታይ ይብልዎ ኣለዉ መጨረሽትኡ? ሓንቲ ብረት ክንሰደልኩም ኢና፣ ክላሽንኮፍ ከነእትወልኩም ኢና እሞ፣ ኣብ ምሸተ ምሸት ኣብ ጉጅለታት እናወሰድኩም ክትፈትሕዋን ክትኣስርዋን ክትመሃሩላ ኢኹም ዝብል ልኡኽ ይሰዱልና ኣለዉ። እንታይ እዚ? ነዚ ድዩ ዝኹሉ ድኻም ተባሂሉ መጽያ። ወላ ንሳ ትምጻእ ተበልናያ ድማ፣ ንሕና ነቶም ጉጅለታት ከምኡ ኢልና ነገርናዮም። ብረት ክመጸና እዩ እሞ፣ ከምዚ ኢልና ኣብ ገዛ ገዛ ከለና ክንድረብ ኢና፣ ከምዚ ክንገብር ኢና ኢልና ድማ ንሰብኽ። በቲ ይልእኩልና፣ ንሕና ብሓቂ መሲልና ንሰብኽ። መጨረሽቱ እንተ ረኣኻሲ፣ ንሳቶምሲ ካብታ ዝመስረቱላ ግዜ ጀሚሮም ኣብኣ ደው ምስ በሉ፣ ንቕድሚት ዝብልዋ ከይከዱ። ንሕና ኣበይ በጺሑ እቲ ስራሕቲሲ፣ ኣበይ በጺሑ ኣብ ውሽጢ፣ ብሕልፊ ብከበሳ፣ ኣብ ኣስመራ ተበልካ፣ መንደፈራ ተበልካ፣ ዓዲ ቀይሕ ተበልካ፣ ሰንዓፈ ተበልካ፣ ኩሉ እዚ ጊንዳዕ፣ ዓዲ ቀይሕ፣ ባጽዕ፣ ኣቑርደት፣ እዚ ደቀምሓረ፣ ኣብ ኩሉ ስፋሕፊሑ ኣብ ህዝቢ ተሰሪዑ። ግን እቲ ህዝቢ ድማ ይጣልብ ኣሎ፣ ይግድደና ኣሎ ገለ ነገር ክንገብር። ሕጂ እዚ እቲ ምስ ናይ ፖርት ሱዳን ኣብ ስታይ ዝበጻሕና፣ ተፈላለዩ እቲ ኣረኣእያ ናህና። እቲ ዕላማ እኳ ብሓደ ተነቒሉ እንተነበረ፣ ንሳቶም ከም ቁርኣን ሓሲቦሞ ኣይንቕይሮን ኢና ይብሉ ነቲ ዕላማ። ንሕና ድማ እዚስ ምስቲ ራእይ ህዝቢ ክንከይድ ኣለና። እቲ ህዝቢ ዝደልዮ ዘሎ እንታይ ጠለብ ህዝቢ ኣብኡ ክንምርኮስ ኣለና። ተዘይለ ንበይንና ክንተርፍ ኢና ኢልና ኣብዚ እቲ ምስሕሓብ ነይሩ ንብለኩም። ያ፣ ሕራይ እምበኣር ሕጂ እንታይ እያ፣ ኣብ ገለ ገለ ጽሑፋት ወይ ኣብ ብዙሕ ጽሑፋት ኣነ ዝረኣኽዎ እንታይ ይብል፣ ኣብ 1960 ሲ ሓረካ ኣብ ኣስመራ ጉባኤ ኣካይዱ ገለ ዝብል ነይሩ። ሕጂ ከመይ እዩ ብዛዕባ እዚ ጉባኤ ተኻይዱ ዝበሃል ነገር ሲ ከመይ ትሪኦ እስኻ? እንታይ ኣፍልጦ ኣለካ ብዛዕባኡ? እዚ ጉባኤ ኣይኮነን። ጉባኤ ገይረ ክትብል ቀዳማይ ነገር እቲ ስራሕ ኣብ ኢድ መን እዩ ዘሎ? ጉባኤ ንክትበፅሕ ድማ ካብ ምስረታ ኣትሒዝካ፣ ካብ ጉጅለታት ኣትሒዝካ እናተመርፁ ዝመፁ ሰባት ኣብ ኣኼባ ተኣኪቦም ጉባኤ ኣካይድና ክትብል ትኽእል። እንተዘየሎ እዞም ሰባት እዚኣቶም ንማለት እዮም ተሰሪዖም ነይሮም ኣብቲ ሓረካ እምበር ሓንቲ ግደ ብስራሕ ኣይነበሮም። እንተኾነ ግን እንታይ ሓሳብ ከም ዝደለየ ሓምድ ስዒድ ናውድ ክንፈልጥ ኣይከኣልናን። ንሕና እታ ቅያደት፣ እታ ምርሕነት ናይ ኣስመራ ሲ ኣይትፈልጥን እያ ነይራ። እዚ ዝበሃል ዘሎ ጉባኤ ተኻይዱ ዝብልዎ ዘለዉ፣ እታ ምርሕነት ኣብ ኣስመራ ነቲ ዕዮ ሕጃ ተካይዶ ዘላ፣ ትግስግስ ዘላ ኣይትፈልጥን እያ። እቲ ሓምድ ስዒድ ናውድ መፂኡ ንያሲን ሳላሕ ኣቐዳ ምስኡ ተራኺቡ ከምዚኦም ዝኣምሰሉ ሰባት ኣክበለይ ኢሉ። ሕጂ ነዞም ሰባት እንተረኣኻ ገለ ብዕድመ ዓበይቲ እዮም፣ ገለ ብናይ እንጀራ ደሓን ዝኾኑ ሰባት እዮም፣ ገለ ብናይ እንዳ ኣዝማች፣ እንዳ ግራዝማች ዝኾኑ ሰባት እዮም። ኣብቲ ስራሕ ግን የለዉ። ግደፍ ዶ ከም ኣብ ምርሕነት ክህልዉ ሲ ኣብ ታራ ጉጅለ እውን ኣይተሰርሑን እዞም ሰባት እዚኣቶም። ኣብቲ ማሕበር ኣትዮም ከም ፈርድ፣ ከም ውልቀ ሰብ፣ ከም ኩሉ ሰብ ግን ኣይተሰርሑን፣ ኣብ ጉጅለታት ኣይተሰርሑን። ስለዚ ነዞም ሰባት እዚኣቶም ኣምፂእካ ጉባኤ ኣካይደ ክትብል ኣይትኽእልን ኢኻ። እዚ እንታይ ኢና ንብሎ ንሕና? ርክብ ምስ መሓመድ ስዒድ ናውድ ዝነበረ ርክብ ኢና ንብሎ። ናይዞም ውልቀ ሰባት እዚኣቶም እምበር፣ እታ ሓረካ እውን ኣይኮነትን ትራኸብ ዘላ ምስኡ። ሓረካ ናታ ምርሕነት ኣለና፣ እታ መራሒት ኣብ ኣስመራ ዘላ ኮፍ ኢለት ስራሓ ተካይድ ኣላ። ሓምድ ስዒድ መፂኡ ግን ምስዞም ሰባት እዚኣቶም ተራኺቡ፣ እዚ ኢና ንፈልጦ። ርክብ ናይ ሓምድ ስዒድ ናውድ ኣብ ኣስመራ ኢለ እየ ዝፅዋዕ እምበር፣ ጉባኤ ኣይብሎን እየ። ጉባኤ፣ ሙቀዲማታ፣ ጉባኤ ንኽትብልሲ ብዙሕ ነገር ከተማልእ ኣለካ ቅድም፣ ቅድሚ ብእዋቡ ምብፃሕካ። እዚ ኩሉ ግን ኣይተማልአን። ስለዚ ሽዑ እቲ ምስ መፀ ሓምድ ስዒድ ናውድ ነዚ ኣኼባ እዚ ክገብር፣ ያሲን ሳላሕ ዓቐዳ እንታይ ይብለና ኣሎ መፂኡ? ንዓይን ንሓምድ ርሃንን መሓመድ ስዒድ ናውድ መፂኡ ሲ፣ ሕጂስ ከም ዝኣምሰለ ኣኼባ ኣካይዱ፣ ከምዚኦም ዝኣምሰሉ ሰባት መራሕቲ ተባሂሉ ኢሉ ሰይምዎም ኣሎ። ዋ፣ በዓል መን? በዓል እከለ፣ በዓል እከለ። ሕጂ እቲ ተሓዝ መዝገብ ድማ መን እዩ? ሓምድ ርሃን ሓሰን እዩ። ሕጂ እቲ ኣኼባ ዝገበርዎ ጸብጻብ ኩሉ ተጻሒፉ ናብ ሓምድ ርሃን የረክቦ ኣሎ። ኣይፈልጦን እኮ እቲ ኣኼባ እንታይ ከም ዝነበረ ይንፈልጥን ኢና። ግን እቲ መዝገብ ተታሒዙ ናብ ሓምድ ርሃን ሓሰን መፅዩ። ሕጂ ሽዑ እንታይ ይብለና ኣሎ ያሲን? ከምዚ ኢሉ ሓምድ ስዒድ ናውድ መፅዩ ሲ ኣኼባ ኣካይዱ ከምዚኦም ዝኣምሰሉ ሰብ መሪፁ ይብለና ኣሎ። እዋ፣ ንሕና ዘይንፈልጦ፣ እታ መርሕነት ናይ ኣስመራ ዘላ ዘይትፈልጦስ ከመይ ገይሩ ኣካይዱ? ሕጂ እሱ ነዚኣ ሺም ኣቢልዎም በዚኣ ገይሩ ንቦር ሱዳን ኸይዱ። እዚ ንምንታይ ጥራይ ንሽምሲ ዓበይቲ ከምዚኦም ዝኣምሰሉ ሰዓብቲ ኣለዎ ክብል ድዩ ደልዩ ኣይፈለጥናን። ስለምንታይ እታ ግብሪ እቲኣ ከም ዝገበራ ስጋዕ ሕጂ ኣይተረዳእናን እያ ዘላ። ስለምንታይ እዮም ኣድልዮም? ስለምንታይ እዩ ሸይምዎም? ስለምንታይ እዩ ዘይነገረና? እዚ ኩሉ እዚ ሕቶታት እዚ ክምልሾ ዝግብኦ እዩ ነይሩ፣ ኣይተመለሸን። ሕጂ ከምኡ ምስ በለና እሞ እምበኣርከስ ካልኦት ካብዚ ሽየሙ ነዚ ነገር እዚ ንሕና ንግዚኡ ደው ንበል ኢልና ደው ነብሎ። እቲ ስራሕ ደው ኢሉ፣ ንሕና ኣይተንቀሳቐስናን፣ ስራሕ ኣይተንቀሳቐስን፣ ደው ኢሉ። ሕጂ ናይ ገለ ኣዋርሕ ምስ ከድና ሓሲብና፣ ወርሒ ድዩ ገለ ምስ ገበርና ሓሲብና ኢልና፣ እዚ ጉዳይ እዚ ሲ ናይ ንዕኡ ዘርኢ ኣይኮነን፣ ንሓምድ ስዒድ። እዚ ጉድኣት ናይ ህዝቢ እዩ፣ ጉድኣት ናይ ሃገር እዩ። እዚ ኩሉ ሰብ ሰሪዕና፣ ነዚ መሰረት እዚ ከምዚ ጌርና ሰብ ጉጅለታት ሰሪዕና ከምዚ ኢልና ንኸይድ ዘለናስ፣ ሕጂ መሊሹ እቲ ሰብ ናብ ድሕሪት ክምለስ ኣይንደልን፣ እቲ ህዝቢ ክስንብድ ኣይንደልን። ግደፍ ዶ እቲ ህዝብስ ወላ እቶም መራሕቲ ምሳና ኣብቲ መርሕነት ዘለውስ እዚ ነገር እዚስ ክበጽሖም ኣይደለና። ሕጂ ላ፣ ጌጋ ንመለስ ዳ ኢልና ስራሕና ይቐጽል፣ ናቶም ከምቲ ድላዮም ይግበሩ ኢልና። ንሕና ግን ከምቲ ጀሚርና ዘለና ስራሕና ክቕጽል ኢልና ንቕጽል ኣለና ንሕና። ሕጂ እንዳቐጸልና ንሳቶም ወላ ተራኺቦም ኣይፈልጡን ዳሕራይ። እቶም ሰባት ዝተሸሙሲ ሓንቲ ኣኼባ ኣካይዶም ኣይፈልጡን እዮም፣ ወላ ነንሕድሕዶም። ሕጂ ድሕሪ ክንደይ ኣኼባ ጽዋዓና ኣሎ። ሕጂ ነቶም መራሕቲ፣ ነቶም ብጾትና ብመርሕነት ዘለዉ ንኹሎም ከምዚ ዝኣምሰለ ተረኺቡ ነይሩ፣ ግን ተዳኺሙ እቲ ነገር፣ ብዙሕ ስታይ ኣይኮነን እንዳበልና ነጊርና። መቸም በብቑሩብ ኣሕሊፍና እቲ ነገር። ክስንብዱ ይደለና እዮም። ሕጂ ያሲን ኣኼባ ይጽውዓና ኣሎ። ኣበይ? እንዳ ስዒድ ያሲን ነስረዲን። ኣብኡ ኣኼባ ጸዊዕና ንመጽእ ኣለና። ይሂ እሞ ሕጂሲ እቲ ከምዚ ኢሎም ተመሪጻ ነበረትሲ፣ ነብሳ ባዕላ ኣደስኪላ እያ። ካብ ሕጂ ንንዮ የላን። ስለዚ ብኣ ኣይትሻቐሉ፣ ብኣ ስታይ ኣይትበሉ፣ የለውን ኣብ ህላወኦምሲ የለን ይብሉና ኣለዉ። እቲ መርሕነት ዝብልዎትስ የለን ኢልና፣ ዝኾነ ኮይኑ ኣሕሊፍናዮ እቲ ነገር። ከምኡ ኢልና፣ ጽቡቕ ኢልና፣ ወላ ብዘይ ንሱስ እንታይ ዶ ሰሪሖም እዮም መጺኦምስ እንታይ ዶ ገይሮም ነይሮም እዮም ኢልናዮ። እዚኣ በዚኣ ተወዲኣ። ሕጂ ድሕሪ ክንደይ መሊሹ መሓመድ ገንሸር ድዩ ገለ ዝብልዎ ተላኢኹ መጽእ ኣሎ። ድሕሪ ነዊሕ፣ ድሕሪ ዓመት ድዩ ድሕሪ ገለ፣ ወላ ድሕሪ 2 ዓመት እዩ። ካብ ቦርሱዳን ተላኢኹ መጽእ ኣሎ። ናበይ? ናብ መርሕነት ኣስመራ። ምሳና ኣኼባ ኣካይዱ። ሕጂሲ ንስኻትኩም እቲ ስራሕ ሒዝኩም ኣለኹም። ጽቡቕ ይኸይድ ኣሎ። እንተኾነ ግን ንስኻትኩም እንተተፈሊጥኩም፣ ገለ እንተኾንኩም፣ እቲ ስራሕ ምእንቲ ደው ከይብል መተካእታ ናህኩም ትኸውን ሓንቲ ጉጅለ፣ ሓንቲ መርሕነት ክትምረጽ ኣለዋ። እዚኣ መርሕነት እዚኣ ድማ ንስኻትኩም ገለ እንተኾንኩምሲ መተካእታ ናህኩም ክትከውን፣ እቲ ስራሕ ደው ከይብል ኢልና ኢና እምበር፣ ንስኻትኩም ዘየለኹም ኮንኩም ወይ ኣብ ርእሴኹም ኣይኮናን ትምረጽ ዘላ ብለና ኣሎ። መቸም ብዙሕ ተሰሓሒብናላ ነርና እታ ነገር፣ ግን ኣብ መጨረሽትኡ ዓጊብና በቲ እሱ ዝሃበና ሕራይ ትመረጽ ተባሂሉ። ሽዑ እታ ለጅነ ወጠንያ ዝብልዋ ሽዑ መሊስና ካልእ ተመሪጻ። እዚኣ ግን ከምዚ ኣብ ዝል፣ ሕኩመ ታሕተ ዝል ዝብልዎ እዚ ናይ ዓረብ ኣዘራርባ፣ መንግስቲ ብጽላል መንግስቲ ዝበሃል። እዚኣ ድማ፣ እቲ መርሕነት ኣሎ፣ ግን ኩሉ ግዜ እቲ መርሕነት ገለ እንተኾይኑስ ቀልጢፋ ትትክኦ ነቲ ነገር። እንተተኸሺፋ፣ እንተተፈሊጣሲ ነቲ ስራሕ ትትክኦ ተባሂላ እያ ተመሪጻ። ሽዑ በዓል መን ተመሪጾም? እስማዒል ሓጅ ማሕሙድ ዝብልዎ፣ ስዒድ ኸሊፋ፣ ሓያለ እዮም ነይሮም። ክዝክሮ፣ እቶም ዝዘከርኩም ስዒድ ኸሊፋ፣ ዓብዱ ህዳድ፣ ህዳድ ክራር፣ ዓብዱ፣ መሃንድስ ዓብዱ ነይሩ። ከምኡ ነይሮም መቸም። ሽዱሽተ ድዮም ሸውዓተ እዮም ነይሮም። እዚኣ ተመሪጻ። ተመሪጻ መተካእታ ንሕና ገለ እንተኾንና ክትካኣና ተባሂላ እያ ተመሪጻ። ግን ንሕና ምስ ተተሓዝና፣ ንሕና ምስ ተፈለጥናስ ቀጺሎም ድዮም ተቐቢሎሞ ድዮም ስራሕ እንታይ ከይዱ ብድሕሪኡ ሓንቲ ትፈልጦ ነገር የለን። ግን ሓንቲ ነገር ድማ ኣይተገብረን፣ ኣይሰማዕኩን። ብድሕሬናሲ እንተ ናህና ምስ ተወቕዐት፣ ምርሕነት ናህና ምስ ተፈልጠትሲ፣ ብድሕሪኡስ ሓንቲ ነገር ተገይሩ ዝብልዎ ኣይሰማዕኩን። ስለዚ እቲ ጉባኤ ተገይሩ ዝበሃል ዘሎ ጉባኤ ኣይኮነን። እንታይ ደኣ ርክብ ሓምድ ስዒድ ምስ ገለ ሰባት እዩ ነይሩ። በዚ እየ ዝፈልጦ ኣነ። ካልእ ከምኡ ዓይነት ተመሳሳሊ ኣኼባታት ምስ መሓመድ ስዒድ ናቕድ ዝገበርኩሞ ነይሩ ድዩ? ጉባኤ ኣይነበረን። ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና ይጽሕፍ ኣሎ ቀለም።